መራሒ ሰልፊ ሶሻል ዴሞክራሲያ ሽወደን መንግስቲ ከቕውም ዝኽእለሉ ኩነታት እንተሎ ክፍትሽ ናይ ሰለስተ መዓልቲ ዕድል ብባይቶ ሽወደን ተዋሂብዎ ኣሎ። ኣብ ሽወደን ስርዓተ ምውሳድ ክታበት ዋላ እኳ ዝተነብረሉ ምውዳእ እንተተናውሐ፣ ሰባት ክታበት ኣብ ምውሳድ ብጽቡቕ ይካየድ ከም ዘሎ በዓል መዚ ህዝባዊ ጥዕና ሽወደን ሓቢሩ። ሰላም ዝኸበርኩም ተኸታተልቲ መደብ፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ እዩ። ንሎሚ 2 ሓምለ 2021 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ጀሚርና ኣለና። ምስ ኩሎም መሳርሕተይ ካብ ስቱድዮ ናብ ዝርዝር ዜና ዝመርሓኩም መሓር ብርሃም እየ። ቅድሚኡ ግን በዚ ዝስዕብ ንግዳዊ መወዓውዒ ኣቢልና ናብ ዝርዝር ዜና ክመርሓኩም እየ። ምሳና ጽንሑ። ኣዝመራ፣ ኣዝመራ፣ እንጀራ። ኣዝመራ፣ ኣዝመራ፣ እንጀራ። ኣዝመራ፣ ኣዝመራ፣ እንጀራ። መቸም መሶብ ኣዲኡ ዘይናፍቕ ጣዕሚ እንጀራ ዘየስተማቐረ የብልናን። ነዚ ናፍቖት ንምቅላል፣ ኣዝመራ መከፋፈሊ እንጀራ ኣብ ኢትዮጵያ ተሰንኪቱ ብውዑይ እዩ። ምስ ሃፍኡ ኣብ ውሽጢ ውሑድ ሰዓታት ናባኹም። ኣዝመራ እንጀራ ብዘይካ ጣፍ ዝኾነ ሕዋስ ዘይብሉ ንውራያት ይኹን ንድኳናት ምስ ትደልዩ፣ ኣብ ስዊዝ የማነ ሾፕ ባዝል ሓጎስ ዮውሃንስ ዘመናዊ ድኳን ኢልኩም በዚ ኣብ ታሕቲ ዘሎ ኣድራሻና ተወከሱ። ኣዝመራ እንጀራ። ኣዝመራ እንጀራ። ኣቦ ወንበር ባይቶ ሽወደን ብቐጻሊ ዙርያታት ምስ መራሕ ሰልፍታት ሽወደን መንግስቲ ንምቋም ዘሎ ተኽእሎ ምስ ኩለን ፖለቲካውያን ሰልፍታት ዝገብሮ ዘሎ ዙርያታት ዘተ ብምቕጻል፣ ድሕሪ እቲ ፈተነ ዝሓለፈ ሰሙን ምስ ሞደራት ከይተዓወተ ምትራፉ ተኸቲሉ፣ ምስ ግዝያዊ መራሒ መንግስቲ ሽወደንን ኣቦ ወንበር ሰልፊ ሶሻል ዴሞክራሲያን ኣቶ ስቴፋን ሎቨን ድሕሪ ምዝርራቡ፣ ነቲ ተፈጢሩ ዘሎ መንግስታዊ ቅልውላው ኣብ ሽወደን ንምፍታሕ ኣቶ ስቴፋን ሎቨን መንግስቲ ከቕውም ዘኽእሎ ኩነታት እንተሎ ንኽፍትን ናይ ሰለስተ መዓልቲ ዕድል ተዋሂብዎ ከም ዘሎ ተሓቢሩ። ኣቦ ወንበር ባይቶ ሽወደን ኣቶ ኣንድርያስ ኖርለን፣ ሽወደን ኣብ ተኣፋፊ መንግስታዊ ቅልውላው ስለ ዘላ፣ ግዜ ከይበልዐ መንግስቲ ክህልዋ ምእንታን ሰልፍታት ሓላፍነት ክስምዖም ከም ዘለዎም ድሕሪ ምምዓድ፣ ንኹሎም ኣቶ ስቴፋን ሎቨን ኣብዚ ፈተነ ክዕወት ዘለዎ ምንዮት ገሊጹሉ እዩ። መሰረት ዓንዲ ሕጊ ሃገር ሽወደን ኣብ ከምዚ ዝኣመሰለ መንግስታዊ ቅልውላው ዝወደቐት ሃገረ ሽወደን፣ እቲ ዝለዓለ ሓላፍነት ዝወስድ ኣፈኛ ባይቶ ኣርባዕተ ግዜ ከምዚ ዝኣመሰለ ዕድላት ንፖለቲካውን ሰልፍታት ብምሃብ መንግስቲ ከቕውም እንተዘይክኢሎም ግን፣ ሃገር ናብ ህጹጽን ተወሳኺ ሃገራዊ ምርጫን ንምእዋጅ ዘኽእል ኩነታት ከም ዝፍጠር ዝተፈላለዩ ጸብጻባት ይነግሩ። ሃገረ ሽወደን ነቲ ኣብ መጀመርያ ናይዚ ዓመት እዚ ጀሚሩ ክሳብ መወዳእታ ወርሒ መስከረም ዝተናውሐ ምኽታብ ጠቕላላ ህዝቢ ሽወደን ዝብል ሃገራዊ መደብ፣ ዋላ እኳ ካብቲ ዝተባህሎ እዋን እንተተናውሐ፣ መስርሕ ምኽታብ ህዝቢ ግን ብጽቡቕ ይሰላሰል ከም ዘሎ በዓል መዚ ህዝባዊ ጥዕና ሽወደን ሓቢሩ ኣሎ። መሰረት ሓበሬታ እዚ በዓል መዚ፣ ክሳብ 4.7 ሚልዮን ህዝቢ ቀዳማይን ካልኣይን ክታበት ወሲዱ ከም ዘሎ፣ እዚ ኸኣ ተስፋ ዝህብ ደረጃ ከም ዝኾነ እቲ ሓበሬታ የረድእ። ብዘይካዚ፣ ኣብ ሽወደን ንኮቪድ ብዝምልከት ዘድሊ ናይ መገሻ ሰነድ ብመልክዕ ዲጂታል ተዳልዩ፣ ዝኾነ ኣብ ሽወደን መነባብርኡ ዝገበረ ሰብ ብውልቃዊ ቁጽሪ መቐመጥን ናይ ባንክ መንነት መፍለጥን ተጠቂሙ ሰነድ ክታበት ወይ ከኣ ሰነድ ብዛዕባ ኩነታት ኮሮና ንመገሻ ዘድልይዎ ወግዓዊ ሓበሬታ ክረክብ ከም ዝኽእል ተነጊሩ ኣሎ። ከም ዝፍለጥ፣ ሃገረ ሽወደን ዝሓለፈ ክልተ ሳምንቲ ቆልዑን መንእሰያትን ክታበት ክወስዱ ዕድመ ከም ዘቕረበት ይዝከር። ኣብቲ ግጭትን ዝተፈላለዩ ምዕባለታትን ዝረኣየሉ ዞባ፣ ዞባ ቀርኒ ኣፍሪቃ፣ ዘሎ ኩነታት ዲፕሎማስን ወተሃደራውን ፖለቲካውን ምቅይያራት በብሰዓቱ እንዳተቀያየሩ ይኽሰቱ ከም ዘለዉ ዝወጹ ዘለዉ ጸብጻባት ኣረጋጊጾም ኣለዉ። መንግስቲ ፈደራላዊ ኢትዮጵያ ቅልውላው ትግራይ ብዘተ ንምፍታሕ መደብ ከም ዘለዎ ምክትል ቀዳማይ ሚኒስተርን ሚኒስተር ጉዳያት ወጻኢ ኣቶ ደመቀ መኮነን ብወግዒ ከም ዝተዛረበ እቲ ሚኒስተር ሎሚ ኣብ እዋን ኩነታት ትግራይ ኣብታ ሃገር ንዝርከቡ ዲፕሎማሰኛታት ብምእካብ መብርሂ ዝሃበ ኮይኑ፣ ኣብዚ ሰዓት ድማ ዕጹው ኣኼባ ኣብ መንጎ እቶም ዲፕሎማሰኛታት ምስ መንግስቲ የካይዱ ከም ዘለዉ፣ ማሕበረሰብ ዓለም መንግስቲ ፈደራል ተጻብኦታት ጠጠው ብምባል ሃገራዊ መድረኽ ዘተ ክካየድን ኣብ ክልል ትግራይ ዘጋጥም ዘሎ ሰብኣዊ ቅልውላው ክገትእን ተደጋጋሚ ጻውዒት ከቕርብ እኳ እንተጸንሐ፣ መንግስቲ ኢትዮጵያ ግን ክነጽጎ ከም ዝጸንሐ ክፍለጥ ተኻኢሉ ኣሎ። ብምኽንያት እቲ ኲናት ልዕሊ 5 ሚልዮን ህዝቢ ተጸባዪ ህጹጽ ሰብኣዊ ረድኤት ክኸውን እንከሎ፣ ብዓሰርተታት ኣሽሓት ዝቑጸሩ እውን ኣብ ሱዳን ዕቑባ ሓቲቶም ከም ዝርከቡ ጸብጻባት ኣረጋጊጾም ኣለዉ። ካብዚ ዝሓለፈ ብኣሽሓት ዝቑጸር ሰባት ኣብቲ ኲናት ሞይቶም ከም ዝኾኑን ንሓደጋ ዓጸቦ ዝተቓልዑ ኣሽሓት ተጋሩ ሰባት ከም ዘለዉ ትካላት ሰብኣዊ መሰላት ካብ ክልል ትግራይ ዝወጸ ዘለዎ ሓበሬታ ምርኩስ ብምግባር ገሊጸን ኣለዋ። እዚ ከምዚ ኢሉ እንከሎ፣ ኣብ ትግራይ ዘሎ ሰብኣዊ ቅልውላው እንዳንቆልቆለ ይኸይድ ምህላዉ ትካል ስደተኛታት ሕቡራት ሃገራት ኣጠንቂቑ ኣሎ። ናብቲ ክልል ዝበጽሕ ዘሎ ህጹጽ ረድኤት ንምዕባይ ኣብ መቐለን ሽረን ዘለዉ መዕርፎ ነፈርቲ ክኽፈቱ ከም ዘለዎም ሓላፊ UNHCR ፊሊፖ ግራንደ ጸዊዑ ከም ዘሎን፣ እቲ ክሳብ ሕጂ ተዓጽዩ ዘሎ ኣገልግሎት መራኸቢ ሓይሊ ኤሌክትሪክ ናብ ንቡር ክምለስ ከም ዘለዎ እውን ኣብ መንገዲ ትዊተር ኣብ ዘውጽኦ ጋዜጣዊ መግለጺ ሓቢሩ። እዚ ከምዚ ኢሉ እንከሎ፣ ኣብ መንግስቲ ኣሜሪካ ኣብ ክልል ትግራይ ምርግጋእ ሰፊኑ፣ ሓድነትን ልዑላውነትን ካልኦት ኢትዮጵያውያን ዘኽብር፣ ንኹሉ ዘሳትፍ ሃገራዊ ልዝብ ክካየድ ከም ዘለዎ ኢላ ጻውዒት ኣቕሪባ ከም ዘላ እውን ክፍለጥ ተኻኢሉ ኣሎ። ነቶም ኣብቲ ኲናት ተፈጺሞም ዝበሃሉ ከበድቲ ምግሃስ መሰላት ዘጻርየሉ ናጻ ኣገባብ ተፈጢሩ፣ ፈጸምቲ ንሕጊ ዝቐርብሉ ኩነታት ክፍጠር እውን መንግስቲ ኣሜሪካ መኺራ ኣላ። ሰብ መዚ ኣሜሪካ እቶም መስመራት ርክብ ብህጹጽ ናብ ንቡር ተመሊሶም ሰብኣዊ ሓገዝ ኣብ ትግራይ ምብጽጻሕ ብዘይ ጸገም ክሳለጥ ከም ዘለዎን መግለጺ መንግስቲ ኣሜሪካ ወሲኹ ኣረዲኡ። ነቶም ተቐያየርትን ምዕባለታት ብቐጻሊ መንግስቲ ኣሜሪካ ይከታተሎም ምህላዉ ዝጠቐሰ እቲ መግለጺ፣ ነቶም ኣብ ኲናት ተፈጺሞም ዝበሃሉ ከበድቲ ምስ ምግሃስ ሰብኣዊ መሰላት ብዘይሻራውን ነጻ ወገንን ክጻረይ ብርቱዕ ድሌት ከም ዘለዎ እቲ መንግስቲ ኣብ ዝሃቦ መብርሂ ሓቢሩ። እቶም ኣብ ክልል ትግራይ ብገበን ኲናትን ምግሃስ ሰብኣዊ መሰላት ተጋሩን ዝኽሰሱ ሰባት እውን ናብ ሕጊ ዝቐርብሉ ኩነታት ብዘይ ዝኾነ ይኹን ጸቕጢ ክካየድ እቲ መንግስቲ ጸዊዑ ኣሎ። ኣብ ትግራይ ኲናት ካብ ዝጅመር ከቢድ ጾታዊ ዓመጽን ዝምታን ዝርከብዎም ግፍዕታት ብሰራዊት ኢትዮጵያን ኤርትራን ተፈጺሞም ተባሂሉ ብሰፊሕ ይኽሰስን ዝተፈላለዩ መርትዖታት ቀሪብዎ ከም ዘሎ እውን እቲ ዝረኸብናዮ ሓበሬታ የረድእ። ኣብ ሽወደን ኮሚናል ኣካሳ ተባሂሉ ካብ ዝፍለጥ ውሕስነት ኣታዊ ሰራሕተኛታት ዝኽሕስ ማሕበር ስራሕ እንዳሃለዎ ስራሕ ከም ዘይብሉ ምስ መሲሉ ብምድንጋር ንልዕሊ ሓደ ዓመት ዝኣክል ገንዘብ ክወስድ ዝጸንሐ ሓደ ውልቀ ሰብ ብምድንጋር ተኸሲሱ በዓል ዕዳ ገንዘብን ሕግን ኮይኑ ከም ዘሎ ኣኽበርቲ ሕጊ ሽወደን ሓቢሮም። መሰረት እቲ ዝተረኽበ ሓበሬታ፣ እቲ ክሳብ 300,000 ዝኣክል ገንዘብ ብምውሳድ ተኸሲሱ ዘሎ ውልቀ ሰብ ከም ደላይ ስራሕ ኮይኑ ብምምዝጋብ ካብቲ ኣብ ኣባልነት ዝኣተዎ ማሕበር ውሕስነት ኣታዊ ገንዘብ እንዳተኸፈሎ ኣብ ካልእ ቦታ ከኣ ሙሉእ ግዜ ስራሕ ረኺቡ ብምጽናሕ ወርሓዊ ደሞዝ እንዳወሰደ ዘይሕጋዊ ስራሕ ከም ዝገበረ እቲ ሓበሬታ ኣረዲኡ። በዚ መሰረት ብዘይካቲ ካብ 6 ወርሒ ክሳብ ልዕሊ 4 ዓመት ማእሰርቲ ዘቕጽዕ ክሲ ኣብ ልዕሊ እቲ ውልቀ ሰብ ምምስራቱ በዓል ዕዳ ናይ 300,000 ገንዘብ ኮይኑ ከም ዘሎ እውን ተፈሊጡ ኣሎ። ኣብ ሽወደን ካብ ዝኾነ ኣካሳ ዝተባህለ ውሕስነት ኣታዊ ሰራሕተኛታት ገንዘብ እንዳወሰድካ ብዘይ ኣፍልጦ እቲ ገንዘብ ዝኸፍለካ ማሕበር ስራሕ ጀሚርካ ኣታዊ እንተ ደኣ ረኺብካ ብሕጊ ዝሕትት ገበን ምዃኑ ይንገር። ኣብ ዝበዝሑ ሰራሕተኛታት ሕክምና ሽወደን ብፍላይ ከኣ ብሰንኪ ለበዳ ዝተፈጥረ ልዑል ጸቕጥን ብዝሒ ስራሕን ዝጠንቁ ምንዋጽ ስነ ኣእምሮን ሰራሕተኛታት ሕክምና ከም ዝተራእየ ሃገራዊ ማሕበር ሰራሕተኛታት ሕክምና ማለት ቮርድ ፎርቡንደት ኣብ ዝዘርግሖ ሓበሬታ ኣፍሊጡ። መሰረት እቲ ማሕበር ዝሃቦ መግለጺ፣ ሰራሕተኛታት ሕክምና በቲ ብሰንኪ ለበዳ ዝተፈጥረ ጸቕጢ ጥራይ ዘይኮነስ፣ ኣብ ዝተፈላለዩ ኣጋጣምታት ምስ ግዳያት እቲ ለበዳ ብሓባር ዝረኣይዎ ስቓይን ናይ ዝተፈላለዩ ሰባት ሞትን ጸበባን ተደሚርዎ፣ ኣብ ልዕሊ ሰራሕተኛታት ሕክምና ብዙሓት ናይ ሕማም ስነ ኣእምሮ ግዳያት ክኾኑ ከም ዝኸኣሉ እቲ ማሕበር ኣብ ዘውጽኦ ጋዜጣዊ መግለጺ ኣረጋጊጹ። ትከታተልዎ ዘለኹም ሃርሞኒ ሜድያ እዩ። እዚ ድሕሪ እዚ ሓጺር ጸብጻብ ኩነታት ኣየር እዚ ሰሙን ናብ ሓጸርቲ ዜናታት ከሰጋግረኩም እየ። ኣይተርሕቑ፣ ምሳና ጽንሑ። ሃገረ ኔዘርላንድ ኣብቲ ኣብ ቅድሚ 400 ዓመታት ጀሚሩ ዝተኻየደ መሸጣ ስርዓትን ባርነትን ምስኡ ዝተኣሳሰር ታሪኽን ንዝነበራ ተራ ብዝምልከት ወግዓዊ ሃገራዊ ይቕሬታ ከም ዝሓተተት ካብ ሄግ ዝረኸብናዮ ሓበሬታ ኣረዲኡ። ሃገረ ኔዘርላንድ ካብ ኣፍሪቃን ካልእ ከባብታትን ኣብ መሸጣን ጭውያን ጊላታትን ጊላነትን ዝነበራ ዘሕዝን ታሪኽ ብወግዓዊ ይቕሬታ መኸላእታ ክግበረሉ ግቡእ እዩ ኢላ ከም ትኣምን ኣብቲ ዘውጽኣቶም ጋዜጣዊ መግለጺ ሓቢራ። ኣብ ሽወደን ኣብ ዝሓለፈ ሰሙን ኣብ ከተማ ዮተቦሪ ብሓደ ዛጊት መንነቱ ዘይተፈልጠ ሰብ ብዝተተኮሰሉ ጥይት ህይወቱ ዝሰኣነ ሓደ ኣብ ሓለዋ ስራሕ ዝነበረ ኣባል ፖሊስ ሽወደን ስዒቡ ኣብ መላእ ሃገር ሽወደን ስንባደ ተፈጢሩ ከም ዝቐነየ ጸብጻባት ኣረጋጊጾም። መሰረት ካብ ኩሉ ኣካላት እቲ ሕብረተሰብ ሽወደን ነቲ ቅትለት ፖሊስ ተኾኒኑ ከም ዘሎን እዚ ኩነታት እዚ ከይደጋገም ልዑል ጥንቃቐ ክግበር ከም ዘለዎ ብዝተፈላለዩ ወገናት ዝቐርብ ዘሎ ለበዋን ምሕጽንታን ይጋዋሕ ከም ዘሎ ዝተፈላለዩ ማዕከናት ዜና ሽወደን ሓቢሮም ኣለዉ። ሃገረ ሜክሲኮ ነቲ ማሪዋና ዝተባህለ መደንዘዚ ዕጸ ፋርስ ምጥቃም ወግዓዊ ፍቓድ ብምሃብ ሰባት ኣብ ድሌቶም ዝተመርኮሰ ክጥቀሙሉ ከም ዝፈቐደት ጸብጻባት ኣረጋጊጾም። ምኽንያት እዚ ሓድሽ ስጉምቲ እኳ እንተዘይተፈልጠ፣ እታ ሃገር ብምስግጋር ዘይሕጋዊ መደንዘዚ ዕጸ ፋርስ ንግድን ሓሽሽን ኣብ ዓለምና ብዙሕ ካብ ዝተሸገራ ሃገራት ምዃና ይፍለጥ። ሃገረ ጣልያን ድሕሪ እቲ ብሰንኪ ለበዳ ኮሮና ዝወረደ ከቢድ ማህሰይቲ ናብ ንቡር ኣብ ትምለሰሉ ዘላ እዋን፣ ኣብታ ሃገር ተነቢሮም ዝጸንሑ ኩሎም ማሕበራውን ጥዕናውን እገዳታት መምርሒታት ክፋኾሱ ከም ዝጀመሩ ሰበ ስልጣን ጥዕና እታ ሃገር ኣረዲኦም። በዚ መሰረት ኣብ ልዕሊቶም ዝተፋኾሱ ዝተፈላለዩ እገዳታት ብቐንዱ መሸፈኒ መተንፈሲ ኣካላት ማለት ማስክ ካብ ትማሊ መዓልቲ ኣትሒዙ ግዴታ ምዃን ተሪፉ ከም ዘሎ ክፍለጥ ተኻኢሉ ኣሎ። ኣፍሪቃዊት ሃገረ ኡጋንዳ ንኹሎም ኣብታ ሃገር ኣገልግሎት ኢንተርነት ዝጥቀሙ ዜጋታት ብቐንዱ ክፍሊት ግብሪ ግዱድ ክኸውን ከም ዝኣወጀት ካብ ካምፓላ ዝተረኽበ ሓበሬታ ኣረዲኡ። መንግስቲ እታ ሃገር ተጠቃምነት ኣገልግሎት ኢንተርነት ግብሪ ክኽፈሎ ምድንጋጋ ኣብ መሰላት ዴሞክራስን ምዝርጋሕን ምርካብን ሓበሬታ ዜጋታት ኣሉታዊ ተራ ከይህልዎ ተሰጊኡ ከም ዘሎ ተጣበቕትን ሰብኣውን ዴሞክራስያውን መሰላት ኣሻቒሉ ከም ዘሎ ይንገር። ዝኸበርኩም ተኸታተልቲ ሃርሞኒ ሜድያ፣ ንሎሚ ዝበልናዮም መሰናድኦ ዜና መላእ ኤውሮጳን ካልኦትን ዘጠቓለለ መሰናድኦ ዜና እዞም ስጋብ ሕጂ ክትከታተልዎም ዝጸናሕኩም እዮም። ንምክትታልኩም እንዳመስገንኩ፣ ኣብ ዝመጽእ ዘሎ ቀዳመ ሰንበት ዘለዉና መደባት ክትከታተሉ እንዳዓደምኩ፣ ሶኒ ኣብ ስቱድዮ ብተመሳሳሊ ናይ ዜና መሰናድኦ ስጋብ እንራኸብ፣ ማዕከንኩም ዝኾነ ሃርሞኒ ሜድያ ርእይቶኹምን ተሳታፍነትኩምን ብምዃኑ፣ ኣብ ዩትዩብ ዘሎ ቻነል ሃርሞኒ ሜድያን ሳብስክራይብ ብምግባር ቤተሰብ ክትኮኑ ንምሕጸን። ብዘይካ ኣብ ፌስቡክ፣ ብዓብዩ ከኣ ኣብ ድሕረ ገጽና መዓልታዊ ዝዝርጋሕ ሓደሽቲ ዜናን ሓበሬታን ዝተፈላለዩ ጽሑፋትን ክትረኽቡ ኢኹም። ተሳተፉ፣ ሕተቱ፣ ርኸቡና፣ ጸሓፉልና እንዳበልኩ፣ ኣብ ስክሪን ተጻሒፉ ዘሎ ኢመይል ኣድራሻና ብምጥቃም ክትውከሱና ከም ትኽእሉ እንዳበልኩ፣ ብሩኽ ናይ ዕረፍቲ ናይ ቀዳመ ሰንበት ግዜን ክኾነልኩም እንዳተመነኹ፣ ንሎሚ ዝተዳለወ ዜና በዚ ክፍለየኩም እየ። ሰላም፣ ደሓን ኣምስዩ።